يساغني مسكلو واديدو كسغلني أملخي سغيب الكون قني كيو آمين هللويا. بالمئتين أربعة شمونتن هللويا. እግዚአብሔር ካብ ሰማያት አመስግንዎ ኣብ አርያም አመስግንዎ ኩልኩም መላእክቱ አመስግንዎ ዘለኹም ሰራዊት አመስግንዎ አትን ፀሐይን ወርሕን አመስግንዎ አቱም ብሩሃት ከዋክብቲ አመስግንዎ አቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሓልፍ ሕጊ ሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባሕርን መዓሞቅ ኩልኹምን አቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን አቱም ኣኽራን ኮረቤትን ኩልኹም ፈረይቲ ኣዋምን ፅሕድታትን ኩልኹም ኣራዊትን ኩልኻትኩም እንስሳን ለመምታ ትብሉን ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረቲ ምድርን ኣጉባዝን ጎረዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ድማ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሎ ሃሌሉያ አሜን ሃሌሉያ። ቅዱስ እግዚአብሔር አምላክ ጎይታ ሰራዊት ወንጌል ሉቃስ ምዕራፍ 2 ፍቅድ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጥንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ እቲ መሲሕ እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከምዚ እናበለ ኣመስገነ። ኦ ጎይታይ ነቲ ንኣህዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋናን እግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና مسير أبوخا منفس قدوس لمن كل ساعة نزل عالم عالم آمين. سفلتات صلوت إنه كلمة قنع فرادي أو متدالي له تأمك جايز حلف عدمي نخوناني نفردن بقع سلا زخونة ببزحات ياتي رعدن كتكتنا له جن كان نفسي جنا مريت نبرخا بحاله استنسحي مخنياتو مريت عم مقابر يودسوني أموت كاز ذكر يلبون أبغى هنون زمسكون يلبون مو كابدكاس هكي تنسي كنا مدحناخي بنسحة وأملاخي محرنا نادحنا النابل كتا محسني سبحات الآب والد ومنفس قدوس. لمن كل ساعة نزل عالم عالم آمين آمين. ونتنقل ناباري أخي يتغلطوف صلاة رديئت كي زرقحي نتا أبحلناي كم معبل زقامات الكفوء حسابات كابا يرحقيو نتا حممت نفسي بخنت النت أزديو هالواتات في واللمون أبطلوتن من نقق حنا بقسيا مخنياتو نسخي كاليتن محرة تلمنن علايت أدئخي
أدفل فاله هوتن نقسين أملاخين قويتا إيسوس كريستوس تسفى أخي وقويتا بزالي تزيئا نعمو بزي حاتيات كن حادر حلونا وأملاخ أبوتاتنا نسخا بروخيخا برختك أزيو بزحيو قدس سمكاو نزل عالم كبر زمولو أيو أمين أوغويتا كم تغاباخات وكيلنا يوزلنا محرتك كم تغنى لنا أعين تقلو نعخاي صبيا اللوا نسخاخا أبوانو مقبت هبوم وأملاخنا مدحنينان وتسفى كل وسنات مدرس معنا أوغويتا نسخاخا كابزا علية نزل عالم تدحننا تعقبنا آمين أوغويتا بروخ يخامو حقنا تكارد أني أوغويتا بروخ يخامو كبر خابر هاللي أوغويتا محرز كان زل عالم ينبر أوغويتا نعاي نتقبار إيدكا كابولدو نابولدو معقوبية سلزخونكا عيتن تسقني أوغويتاي نعاخا بديل يمو محارن نفسي ياد حنان الناولكو يصل اللخو أوغويتا أبخات وكيل اللخمو أدحنني فقادكا خقبركا أمهارن نسخا أملاخي فالفالي هوتي خاب برهان كادم معنا برهان النرئي محرز كان أبتوم زفورخا كبرخا أنا بقنعات لبي سمسا سجان بركة مسجانا بحقنا تكايو وقد مع عالم زنبر كان زال عالم التنبر زل خان أبون ولد المنفس قدسن نعخا مسجانا وداسين قرمان يقبل لمن كل ساعة نزل عالم عالم آمين والعل قويتا باخا بمئمان نسمكا مزمارن سنا يمو محرت كابت الطبح حقنا تكادم ليتي أزنتو وداسي سلوس قدوس كحنس قدوس እግዚአብሔር ቅዱስ ኃያል ቅዱስ ያው ዘይመውት አብ ቅድስት ድንግል ማርያም ተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት አብ ዮርዳኖስ ተጠምቀ አብ ልዕልንጽ መስቀል ምንታና ዝተሰቅለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ሳልሰይቲ መዓልቲ ከሙታት ምስጋና ናብ ሰማይ ዝዓረገ ኣብ የማን አቡ ዝተቐመጠ ሕያዋንን ሙታትን ክፈርድ ከም ብሓድሽ ክመጽእ ኦ ጎይታ መሐረና ምስጋና ንአቦን ወልድን መንፈስ ቅዱስን ለምን ኩሉ ሰዓት ዘላለም ዓለም አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይተብጽበልና ኦ ጎይታ አበሳና ይቀረበለልና ኦ ጎይታ ንሕሙማት ህዝብኻ ብፅሓዮም እሞ ምንተ ቅዱስ ስምካ ኢልካ ፈውስቶም ኦ ጎይታ ነቶም ዝሞቱ ኣቦታትናን ኣሕዋትናን ከዓ ነብሶም ኣዕርፍ وخاب حاتيات نصوص خونكا غويتا ردانا لماننا خا تقبل كبرن مسغانان فطم معارغن قدسنانا اخا يغبا امين وغويتا محارنا وغويتا بارخنا امين كم زلنا بلنا كنا مسغنكا بقعات غبرنا في سمايات نبر ابونا انكاي قدس منكسخا تمطا فقادكا خمتا بسماي ومدما مدري يخون علتن جيرانا لما هبنا انا نزودنا بدلو فاده حنغالو بدلنا نفسنا حدغلنا كل خبا نمبر فتنا يتونا منغستن حي كبرنا للعالم ناتفايم امين ودنا قدس دنگل مريم وجتي مريم بنك تسبير ملاك سلامتا سلام لك بلنا خير دنگل خير سكهون دنگل دجابير تبارك بيتا سراوي سلام لك نسخي خبر استبرقتي خير فرما حسنكم برخي وملز سجا جابير مساخي وفتت دس في حاجاتنا نحات قلنا نفرت ودغي يسكر انتانا بهذا من لنا امين مسغانا نقدس دنگل مريم وقدس ملت ጸጋ ሁሉ ጊዜ ድንግል ዝኾንኮ ላይታ አምላክ አደ ክርስቶስ ሰላም ንብለኪ እንተ ኃጢአትና ሓድገልና ነፍቅር ወዲኽ ጸሎትና ዓርገልና ሐቀኛ ብርሃን ኢየሱስ ክርስቶስ አምላክና ዝወለድ ክልና ቅድስ ድንግል ሰላም ንብለኪ ኃጢአት ነፍስና ሓዲጉ ክምሕረና ናብ ጎይታና ለምንልና ወቅድስ ድንግል ማርያም ወላይታ አምላክ እንደቅ ሰብ ምን ተአማላዲት ናብ ወዲኽ ኢየሱስ ክርስቶስ ብሕድገት ኃጢአት ክጽግወና ለምንልና وني حق نقص دنقل سلام نبلكي ونا أماني الأملاخنا زولد كلنا نمكحت عليتنا سلامتا نقرب لك ودنقل بقويتانا إيس كرسوز تأمنت أمالادي حتياتنا ما انت حد قلنا أذكرنا ما توصلت هايمانوت وعد حقنا برهان نخبركي ود سرنقل ولادي أملاخ مدهنا عالم سولد ولد كنا مسيخاس نفسنا سلزد حننا نمسكنكي او غويتانا نغسنان يسوع كريستوس كبرنا عفايكون سغانا هواريات مغسم سماعتا تخليلهم يصادقان عللتهم بيت كريستيان صنعات نحاتان حدقت حدث ملكوت سلس قدس نبستر سجلن نخبرون او غويتا محرنا او غويتا بارخنا امين كل بزحاده سمايات مدرن زرن زيرن فتره بحاجه املاك እግዚአብሔር አብና ምን
بحد قويتا بإيسوس كرسوس عالم كي تفتر مسوهلو بزخون ولد أبو هرقون نعمن كبرهان سترغب برهان كبحاقني أملاخ سترغب أملاخ تولدن برفكر زيكونا بملكوت مساء معرض خونه كل بوز تفتر يبديكو قنا عبد مدر زلو يخون ويس عب سماي زلو منم تفتر يلبون ننتانا من مدحانا كاب سماياز ورد من فقدوس كاب سندر مريم سقالة بس سب كونه سب كونه دماء بدمن تنتنا وبيلاتوس ننتانا تسقله مكرا مسكل تقبله موته تقبل قصات مصحف خمس صحف ابصال سي معاتك موتات تفيدي تنسي بخبرنا بسماعات عارقه بيمان ابو تقمط كم بحدث نهيوان متان فرد بخبر كمت نمنغستو موداتا يبلون ويتان محويم دخانه كاب ابصره منفس قدسنا من مخدن ودن نسجدلنا مسكنون نبيات تدرب ايول علو كله تدرب ايول علو دخانه نهاولات قبائل حتى بيت كريستيان من حتى من سراي بحانت تمكتونا من تنسى موتات نزل عالم زمت هو تنسى نقبر وقويتا طلوتنا سميخا حتى حدا قلنا يا لايسو شريا لايسون شريا لايسون شريا لايسون شريا لايسون شريا لايسون ቅዱስ እግዚአብሔር ጎይታ ሰራዊት ሰማይ ምድርን ብክብርካን ብልግስኻን መላእትየን ኦንኩል ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሃይልታ ሓያላት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳእ የብልናን ኦ ኣምላኽ ኣባና ሕደር ንበደልናን ይቕረታን ምሕረትን ግበረልና ትብድሌትናን ዝገበርናዮ ትፍላጥን ዘይፍላጥን ሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ ኣብ ልዕልና ዝመፅእ ቅዱስ ስምካ ኢልካ ኦ ጎይታ ይቅረበለልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን وقعات قبرنا بمسكانا خمديلنا خنصلي سمايات تنبر أبونا سمكاي كدس مسخات أركان تاب سماي كل جمال نالا تنجرا ألما ناس ودلنا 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 أبواد ننبر أبتنا يتدنا بسنا هو دتيه ماريا نقدس قبل ملا فرانتا من آخر دنيا سكاخون دنيا أدين جابير تواد بيتا سراوي سلام دكلهم سغيك عوانس برختي غي تركرتكم برخيو أم التدرجة جابير تغي
وفستي دس بلكي حاجاتنا اخترينا فتودخي يسوع كريستوس انتانا مهرت لمننا امين وغويتا ابزام تغاريكم بقال بحساب يكون وكل هو واسطنا زحطانا ينفارهن مفكر سبن سبزخونكا من تقدس مكالك تعرقنا حدقلنا واملاخ بسلام كنحضر سلاماوت ليتهابنا ابزانا يدقاس جينا ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክህልወና ከዓ ናይ ሰላም መልአክ ከለኣኸልና ብፀጋም ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን። ወጎይታ መሐረና ምሕረታውን ኣብዝሓልና ኣብ ነፍሲ ወከፍ ሰዓትን ጊዜን ኣብ ሰማይን ኣብ ምድርን ብክብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያትካ ዝመልኣኻን ርህሩህን ነቶም ኣነ ዝቐዳማዮም ሓጢአተኛታት እውን እትምሕር ንሓጥእ ብንስሓ ተወሊዱ ህይወት ክነብር እምበር ሞቱ ዘይትደሊ ተመሊሱ ሞቱ ብህይወት ክነብር እምበር ሞቱ ዘይትደሊ ምእንትቲ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ቃንዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክፉእ ሓዘንን ስቅያት ልብን ርዳእና ብህልውናኦም ክንዕቀብ ብቅዱሳን መላእኽቲ ክሓልወና ናብ ህይወት እምነት ከነምርሕ ምእንቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኢኻ እሞ ኣሜን። ሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንበደልና ካብ ኳድሕነና እምበር ኣብ ፈተና ይተትወና መንግስትን ሓይልን ዘለዓለም ናትካ ኣሜን። ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ኣደ እግዚአብሔር ተዋት ጎይታ ሰራዊት ሰላም ለክለኹም ተፈታዋን በከርኩም ርኹም ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ በልኪ ኃጢአትና ክሰሪየልና ኣብ ክትወድኺ ኢየሱስ ክርስቶስ እንታና ምሕረት ለምንልና ኣሜን። ናይ ረቡዕ ሊጦን ወጎይታ ምሕረትካ ቀልጢፉ ኣብ ልዕልና ትውረድ ብርሃን ገጽካ ድማ ኣብ ልዕሊ ነብስና ይኹን ዘድሕነና ምሕረትካ ይምጻእ ዘሐጉሰና ሕያውነትካ ይገለጽ ኦ ጎይታ ካብ ኩሉ እኩይ ካብ ስሕተትን ሓልወና ከምቲ ዝተዛረብካዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር ነቲ ዝተጋገየ ናባኻ ክትመልቶ እትኽእል ንስኻ ኢኻ እሞ ኣብቲ ቖፅሪ ዘይብሉ ቦታኻ ንሰግደልካ ኣለና ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ ድኻምና እትጸውር ኃጢአትና እትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ ጽልዩ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ተሓደግናሎም በደልና ኣሳና ሕደገልና ካብ ኩሉ ክባድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕናኸ ድንግል ዝጋሆን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንክብረኽቲ ፍረ ማህፀንኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ወፍቲ ደስ በልካ ኃጢአትና ንኻድገልና ንኽብሮ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ንስኻ ኩሉ ግዜ ሄር ወዲ ሰብ ስለ ዝኾንካ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ክትዕብን ኢልካ ኢኻ ንሕርያትካ ሰናያት እትህብ ንስኻ ኢኻ እሞ ንዓይኒ ባርያኻ ኩሉ ሳዕ ሃብቲ ሰናያትካ ሃበኒ ንህዝብኻ እውን ምድሓን እትህብ ንስኻ ኢኻ ክትርአ ብፍቓድካ ተገለጽካ ከማኻ መሓርን ቅዱስን መን ኣምላኽ መን ኣሎ ሕጂ ድማ ከም ብዝሒ ፍቓድካ ይቐረበለልና ከም ዕብየት ምሕረትካ ድማ ኣበሳና ደምስሰልና ሎምን ኩሉ ሳዕ ንዘለዓለም ዓለምን ኣሜን። ናይ ሰርኪ ሊጦን አምላክን ዘዲበችሩ
እምሃበ መላእክት ታኮት ወትሴባህ አንተ ውእቱ ዘከፈልከነ ንባህ ወሰጥራ ቅዱስ ማኅደርከ ንዘክር ቅዱሳት ስብሐቲከ ወንፍዲለከ ዘሰርክ አኮቴተ አንተ ተወከፍ ዘኩልነ ሰክዮተ ወበክዮተ በተአምኖ ውስተ ልብ ዘበሰማያት ምስጢርከ በጤና ሰናይ መዓዛ ኩለነ ዘንበለ ጣይፍ ወዘንበለ ተመውኡ ወዘንበለ ማዕቀብ አይጋርነ እምዳይትም ዋእይንትነ ማንበ ነፍስህተነ እሞተ ኃጢአትም ወደምረነ ምስለ እለ ድይኑ ብከ በጸሎተ ኩሎሙ እለ እማለም አስመሩከ በአሐዱ ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜሰ ይእዜኒ ወዘልፈኒ ወለዓለመ ዓለም መሐረ አምላክ መሐረና ይቅረ በሃላ አምላክ ይቅረ በለልና ጸሎትና ለመናና ተቀበለልና ንበል አቡነ ዘበሰማያት አቡነ ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከማሁ የዕለት እንጀራችንን ስጠን በደለና መንግሥትን ኃይልን ክብርን ስጋውን ንግድ እግዚአብሔር ገንዘብ ሰላም ተክለል ሰካውን ይብረከስ ብረማህፀንኩም ብሩክ ጸጋ እግዚአብሔር ተወስደን ወልራጃና ማርገና ነፈሮት ክርስቶስ ምንታና ማለለም ለማሰሬ ክርስቶስ ምንታና በእንተ ሥላሴ ከዮ ተሳሃለ በእንተ ሥላሴ ከዮ ተሳሃለ በእንተ ሥላሴ ከዮ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማኅፀና ዘጾረከ እግዚኦ
ከነፍርሃ ለሰማከ እግዚኦ ተሳሃለ ከነፍርሃ ለሰማከ እግዚኦ ተሳሃለ በእንተ ዘባና ዘሃዘለከ እግዚኦ ተሳሃለ በእንተ አይጋሪሃ ለአንሰሷ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ተወዘትከ እግዚኦ ተሳሃለ በእንተ ጽፍዓትከ እግዚኦ ተሳሃለ በእንተ ዘሰለቡ ክዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩርዓትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ጎቦከ እግዚኦ ተሳሃለ በእንተ ዝህርከ እግዚኦ ተሳሃለ በእንተ ብካያ ለምከ እግዚኦ ተሳሃለ በእንተ ሐዘነ ለምከ እግዚኦ ተሳሃለ በእንተ ከአራ ለምከ እግዚኦ ተሳሃለ በእንተ ሐዘና ለምከ እግዚኦ ተሳሃለ በእንተ ከአራ ለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ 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 ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰ
ረከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጥርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመሰሙንነ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልከ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ አንሰሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድኅሬተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአተቱከ ከመ ሰራቅ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ
ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኮራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጾሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ቢዐዘ ምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገሥከ ጽዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገጹከ ገበከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደይከ ውስተ ጽዕረ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ አመ ሣልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈስ
ነፍሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኩንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ለሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናስበው ቃል ንግሥተ ኩልነ ማርያም እምነ ወእሙ ለኢይነ መድኃኒነ ኢየሱስ ክርስቶስ ንስእሎ ነሐስስ ናስበቆን ወድስ ቤተ አምሪሃ ብዝሃ ለመጸባዕት ንጉሥ ለትነብሩ ተንስኡ ወለታረመማ አብሶ ማርያምሃ በቃለ ስብሐት ጸውቁ ጽምኦ ተአምረ ድንግል ከመ ትስምዑ ቡሩክት አንቲ ማርያም ቡሩክት አንቲ ማርያም ሰናይታ አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም ኤሎሄ ኤሎሄ ሃሌሉያ ሃሌሉያ ቅዱስ መሐሪ ተዘከረነ በሳይልከ መሃረነ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሃረነ አብ ሃሌ ተሳሃለነ ወልድ ሃሌ መንፈስ ቅዱስ መሐሪ ተዘከረነ በሳይልከ ለከ ንፌኑ ስብሐተ ወለከ መሐረነ መሐሪ ኃጢአተነ አስተስሪ ዋድኅነ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ
ተሳሃለን በብዝሃ ምሕረት ደምስስ አበሳነ ወብዙሕ ሳይልከ ለኩሎሙ ለይእዜሙ ወፈኑስ ኃይለከ ለዓለመ አሜን ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለ አብ ሳሂለከ መሐሪ ኢታጥፋነ ተዘክረከ ዘትከ በምህረት እስመ መሐሪ አንተ ወብዙሕ ኃይለከ ለኵሎሙ ለይጼውዑከ የጽውዑከ ሰማይ ወትረ ከሃሊ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ይቤኑ ለነ ሳሂሎ እስመ አብ ያእክል ለዘሰአሎ ሃሌሉ ስብሐት ሎቱ ይደሉ ሃሌሉያ በክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኑ ተስፋየ እግዚአብሔር ሰደከ እግዚኦ አማሃጽን ነፍስየ ሀበ አምላከ ምሕረት አማሃጽን ነፍስየ ሀበ ንጉሰ ስብሐት አማሃጽን ነፍስየ በእግዚእየ ወአምላክየ አማሃጽን ነፍስየ እምኩሉ ምግባር እኩይ አድኅና አምላከ ምሕረት መሐጽን ነፍስ ሀበ ንጉሰ ስብሐት መሐጽን ነፍስ በእግዚእየ አምላክየ መሐጽን ነፍስየ ኩሉ ምግባር እኩይ አድኅና ለነፍስየ ሀበ አምላከ ምሕረት አማሃጽን ነፍስየ ሀበ ንጉሰ ስብሐት አማሃጽን ነፍስየ በእግዚእየ ወአምላክየ አማሃጽን ነፍስየ እምኩሉ ምግባር እኩይ
ትህትና ንስአሎ ናስተምህሮ አምላክነ ጻድቅ እስመ ጽድቅ ቃሉ ዘይክል ኩሎ አልቦ ዘይሳአን አምላከ ነዳያን ረዳየ ምንዱባን ንሕና ቤከ ዘይክል ኩሎ ወአልቦ ዘይሳኖ አምላከ ነዳያን ናዛዜ ሕዙናን ንሕና ቤከ ተማይጸነ ዘይክል ኩሎ ወአልቦ ዘይሳኖ አምላከ ነዳያን ወተስፋከ ቦፃን ንሕና ቤከ ተማይጸነ ወበከመ አቀብከነ ነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምሰርክ እስከ ነግ እቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምሰርክ እስከ ነግ እቀበነ እግዚኦ እምሰርክ እስከ ተሳሃልከ እግዚኦ ምድረከ ሃሌሉያ ስማይ ጸሎተነ ወስእለተነ ወስረይ ኩሎ ኃጢአተን ስማይ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለእዝራ ተወከፍ ምህላነ ሰላመከ ሀበነ ወማእከሌነ ወሚጥማተከ መነነ ሃሌሉያ ሳለነ ጊዮርጊስ አበ እግዚአብሔር ወጸሊ በእንቲአነ አረድዎ ወገመድዎ ወዘረው ሥጋሁ ከመ ሐመድ ወወሰድዎ አበ ሰብአ ነገሥት ረገጸ ምድሮ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አረነ እግዚኦ ሳሄለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑ ንስግድ ኩልነ ሀበ ማርያም ባርከኒ አባ እንሳእ በረከት በእንተ ሰላማ ለቅድስት ቤተ ክርስቲያን
መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተን ቅድመ መንበሮ ለንጉሥ ገብርኤል አብሰራ ለማርያም ወይቤላ ወልደ ወልደ ወይነግስ ለቤተ ያዕቆብ ላለ ዋልቦ ማይለብቱ ለሰላም ነይ አብየንቴ አየ ሰናይተ ርግበየ መዓዛ አፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክማ ለዓለም ወለዓለመ ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ንዑ ንስግድ ወንግነይ ላቲ ንዑ ንትፈስሕ ወንትሐሰይ ባቲ እስመ እመ አምላኪቲ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ይደሎ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባም አሂር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ወፍቅረ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወጥረ ይራቅ እምኔው እምነ ኩልክሙ
በእንተ ማርያም መሐረነ ክርስቶስ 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 በእንተ ሚካኤል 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 መሐረነ ክርስቶስ በእንተ ገብርኤል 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 መሐረነ ክርስቶስ በእንተ ሩፋኤል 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 መሐረነ ክርስቶስ በእንተ መላእክት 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 መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት
ነቢያት መሃረነ ክርስቶስ ነቢያት መሃረነ ክርስቶስ በእንተ ነቢያት መሃረነ ክርስቶስ ነቢያት መሃረነ ክርስቶስ በእንተ ነቢያት መሃረነ ክርስቶስ በእንተ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ በእንተ ሐዋርያት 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 መሃረነ ክርስቶስ በእንተ ሰማዕታት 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 መሃረነ ክርስቶስ በእንተ ጻድቃን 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 መሃረነ ክርስቶስ በእንተ ሰንበት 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 መሃረነ ክርስቶስ እግዚኦ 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 መሃረነ ክርስቶስ አሊለን እግዚኦ እግዚኦ ቁርር ማዕተከ እምኔነ እግዚኦ ከቦሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳት አግብርቲከ ወአእማኒከ ኩሎሙያን እግዚኦ ይቀቦ ለፓትርያርክ ዘውነ እንጦንዮስ እግዚኦ ይቀቦ ለጳጳስነ መካርዮስ እግዚኦ ይቀባ ለሀገሪትነ ኤርትራ እግዚኦ ይቀባ ለዛቲ ሀገር እግዚኦ ይቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምሰልና መንግስተ ሰማይ ኣውርሰና ከምቶም ተዓረቅካዮም ተዓረቀና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ቅዱስ እግዚአብሔር ኣምላኽና ተማለልናዮ ምህልላ ዘብፃሕናዮ ጸሎት ሰሚዕኻ ነዚ ብዓለምና ዘሎ ቀዛፍ ሕማም እግዚአብሔር ኣምላኽና ዘርሕቕ ምሕረትካ ዘውርድ ፈውሰ ምሕረትካ ዘልእኽ ክበረልና ሓሚሞም ንዘለዉ ፈውሰልና
حزينهم زلوا صنعنا علنا تጨنقهم زلوا رهولهم طميم زلوا نسعيهم بسقاب نفسه تأثر تحيهم فحزبوا دما أكبهم بزي غزياو حمام دما إزيابير أملاخنا عبيتنا نعشتنا نحنا دقنا منفسنا خي يسرق حلنا خي يعرب امنتنا خي يقدل حيلنا خي يدكم منفس قدس كاليكا نزانا يفتن أواس أساقرنا زانا يفتن أوان زيئة نلعلي كم نتمتلا مقدخا نحزلا نام نسحا ناب قربان ناب سنة مقبار ناب صوم ناب صولت كم نقرنا الله دما قبرلنا قدس እግዚአብሔር أملاخنا أب هاجرنان كبابينان أب تفعل يكرنا أتعلم زورحات كرمتي إمو سمايات كخفيت كازنا متقلزنا مشايزنا بغرتان زملنا رباطاتنا بوحزي درنا بتقلم الألنا زبقوا لأخلي كاب نفاري كاب نتعرض حينكا أفره أمهر تبصحلنا قدس እግዚአብሔር أملاخنا كلهم وليدنا النعبيم زلنا أوداتهم أوالدهم عبيتهم نعشتهم بارخلنا نعاخا زخونو دما قبرلنا سلاماوت معلت زوعل كان نمسكنك سلاماوت ليت ختحدرنا دمان لمنكا ذهب كان نعدما دما نصوم نصلوت نسحان قربانكم بقى لسخار دعنا بناي دينا قدس رنجل مريم ملادنت بناي ملاእخت ترادعنت بناي نبياتنا هوريات صادقان سمايتات صلوت ايتفلينا كم تنهوريات زمهركا يوم بسمايات تنبر ربنا ندبلنا نصوعك لنا بسمايات تنبر ربنا سمكا يقدس مكسات نسا صادقا خمت عب سمايكم دما يكون نالت نجرانا لما بنا نانز بدلنا بدلون كان سحرقنا بدلنا لسانا أقول خفاد إحنا نمبرنا فتنيت أدونا نقستين حايزين كبرين زلالنا كايمان وزيتي مارياس مناي قدوس جبريل ملاك سلام لك بحلنا خيشين سقاخون قد إجزابير بيتا سراوي سلام لك اللهم سخيقا بنستبرخ رغر سخون بروخي لتسقى جابير مساخي وفسي دسي بلكي حتياتنا حدقلنا نفكر ودخي يسوس كريستوس من تانا نهرت لنا آمين ተመላኺ ወድንግል ማርያም ደስ ይበልኪ ኃጢአትና ንኸዓድገልና ነፍቅሩ ኢየሱስ ክርስቶስ ምንታና ምሕረት ለምንልና ንኣብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሰዓት ንዘላለም ዓለም ኣሜን። ሰላም ለኩልክሙ መንፈስከ ወጎይታ እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቂ መዛሙርትኻ ንፅሓን ሃዋርያትካን ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ፃድቃንን ዘለዩ ግና ይረኣዩን ነዚ ንስኻትኩም ዝሰምዑ ዘለኹም ክሰምዑ ዘለዩ ግና ይሰምዑ ናታትኩም ግና ዝርያ ዘለዋ ዓንትኹም ዝሰምዓ ዘለዋ ኣዛንኩም ብፃዕት እየን ዝበልካ የምናናም ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክሰርሕ ብፀሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ወይትናገሮሙ በአምደ ደመና
ስሙ ወትእዛዞ እግዚኦ አምላክነ አንተ ተሳልቆሙ ወይትናገሩ በአምደ ደመና ወያቅቡ ወትእዛዘ ዘወሃቦሙ እግዚኦ አምላክነ አንተ ሰማይኮሙ ወይትናገሮሙ በአምደ ደመና ወያቅቡ ስሞ ወትእዛዞ ዘወሃቦሙ እግዚኦ አምላክነ አንተ ሰማይኮሙ ወይትናገሮሙ በአምደ ደመና ወያቅቡ ስሞ ወትእዛዞ ዘወሃቦሙ እግዚኦ አምላክነ አንተ ተሳልቆሙ ወይትናገሮሙ በአምደ ደመና ወያቅቡ ስሞ ወትእዛዞ ዘወሃቦሙ እግዚኦ አምላክነ አንተ ሃሌሉያ ቁሙ ወአጽምዑ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ
እግዚእነ ወማቴዎስ ቃለ ወልደ እግዚአብሔር ክርስቶስ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ መወዳእታ ኩልና ፀበቀልና ኣብ ቤትካ መፂና እግዚኣብሔር ኣምላኽና ከም ትለምኑ ንክህበኩም ፀውዕ ንክሰምዓኩም ባሕኩሕ ንኸፍተኩም ዝበልካና ኣብ ቤትካ መፂና ንምነካ ኣለና ሃበና ንፅዋዓካ ኣለና ስምዓና ሕኹኻካ ድማ ኣለና እሞ ክፈተና እዚ ሕጂ ዝንበብ ቃልካ ድማ ንዓና እዩ ዝንበብ ዘሎ እሞ ሰሚዕና ንዓና ምዃኑ ተረዲእና ፍረ ሃይማኖት ፍረ መንፈስ ቅዱስ ክንፈርየሉ መገድኻ ክንሕዘሉ ንዓለም ኣሰኒፍና ብመንፈሳዊ ዓወት ክንወፀሉ እስኻ ሓግዘና እዚ ብዓለምና ወሪዱ ዘሎ ሕማም ድማ እስኻ ፈውሰ ምሕረትካ ለኣኸልና ንበል ኣቡነ ዘበሰማያት ሰማያት ነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሉን ክንዝሓድግናለና ካብ ኩሉ ፋደና ምዕራፍ ፈተና ይዘልወና መንግስትን ሓይልን ክብርን ዘለዓለም ናትካ እሞ በእግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም በልስኖ ህሊናኸ ድንግል ስጋኸውን ድንግል ኣደይ እግዚአብሔር ጽባሕ ሆይታ ሰራዊት ሰላም ለክለኹም ንስኺ ካብ አንስቲ ብርክቲ ኢኺ ፍረከርስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌል መንግስተ ሰማያት ሰው ጽድቆ ዘአውፈን አውፈይኩከ ንጎይታና መድኃኒና መንስና ቀርበት መንግስተ ሰማያት ንጎይታና መድኃኒና ኢየሱስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ኩሉ ምስጋና ንግባለ ኩሉ ሰዓን ንዘለዓለመ ዓለም አሜን። ወንጌል ማቴዎስ ምዕራፍ 18 ከፍቅዲ 6 ክሳብ 10 زأمنونا أشتون حدا زسحتو جنا متحن أدقي أبكسادو تاسيرو أب عميق بحري كتحل يحشو معنك في خمس كيمة أي ترفن يمو ويلا أنا علم بسر معنك في منادانة بسرو سحتت زمت سب ويلو إدكا ويقرخا انت سحتتكا كابخا قريتكا دربيا كلتا إيدن كلتا إقرن كل كان من أيد العالم حوي خابت تدربس قرص ويحنكاس بينكا نبهوت مئتاو يحشكا عينها انت أسعات تكاون كابخا قوت بيتكا دربيا كلتا عيني كل واخا نبغهنم حوي خابت تدربس نقار كوينكا نبهوت مئتاو يحشكا كابزو من عيشتون حادقوا خيتنعقوا تتنققوا ملائكتهم اب سمايات كل ساعه ገጽቲ ኣብ ሰማያት ዘሎ ኣቦይ ይርእዩ ኣለዉ ብለኩም ኣለኹ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ንኣምን ቃል ቅዱስ ወንጌል زنقروا ملاسر توكلت هورياتم كل ما ارقتوا السماي درت نسايهم متان بركة تصقاهو يحلو مثل كلنا حزب كريستيان لعلم علم امين
ወድንግል ማርያም ተወልደው ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ተጠምቀ ብልዕልዕተይ መስቀል ተሰቅለው ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታን ተንሥአ ምስጋና ናብ ሰማያት ዝዓረገ ብየማን ኣቦ ዝተቐመጠ ሕያዋንን ሙታንን ክፈርድ ብሓድሽ መጽኡ ጎይታ ይቅረበለልና ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ኩሉ ሰዓት ዘለዓለም ዓለም አሜን አሜን ይሁንልና ቅዱስ ስሉስ እግዚአብሔር ያው ፈሳህ አብሔር ያህል መድኃን ነፍስና ዝኾንካን ዘይትወጥና ኸንኣመስ ናትሕና ኣይጥንሰ ለኻዮ መትወድኻ እንቶ በጃ ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህልየት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዛ ኣጋእዝቲ ብኣኮቴትን ኩሉ ሰዓት ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ መብፃሕን ዝለኣካ ኢኻ ዓለም ከይተፈወ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ንውድሰካ ኣለና ወሃብ ሕይወት ጎይታ ነፍሲ ትሑታ ዝርኢ ጭኑቅ መንፈስ ስለ ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ምሳቀይ መድሓኒ ጥምያት ዝሓልል ክፋዓት ዝበቀለሎም ዓርቂ ምእመናን ንጻድቃን ዝምስክረሎም ንንጽሕን ማሕደሪኦም ብጽድቅን ዝጽውዕዎ ሰማዒ ንመበለት ከዳን ዝኽታማ ዝኣልነታ ምራት ምስጋና እምነትን ጓኢ መንፈስን ኣብ ጸጋን ሓይልን ክከውን ቤተ ክርስቲያን ቁኑዕ መራሒ ዝህብ ኦ ጎይታ ከዕረፍና ኩሉ ሰዓና ኣኻና ወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቅር ወድኻን ጎይታና ኢየሱስ ክርስቶስን ብኡ ምስጋናን ጽንዓቱን ዘለካን ዘለዓለም ዓለም ዘበቱለክ ስብሃት ወኢዝ ለዓለም ስብሃት ለአብ ለዘአንቀሐነ እምክቡድ ንዋም ስብሃት ለወልድ ፈወሰነ እምጽኑዕ ሕማም ስብሃት ለመንፈስ ቅዱስ ለዘሃወፀነ እምአርያም ይህን ይበሉ መላእክተ ሰማይ በኪዳነ ቃሉ ስብሐት ቃሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ወዲ ሰብ መወዳእቱን ተጸበቀይ መወዳእታ ኩልና ድማ አጸብቀልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና አመንጎና ንአብያተ ክርስቲያናትና ድማ ሰላም ሃበና ቅዱስ እግዚአብሔር አምላክና እዚ ብዓለምና ወሪዱ ዘሎ ሕማም ድማ እስኻ ርሕቀልና ነዛ ናይ ፈተነ እዋን ክንሰግራ እምነት ወስኸና መንፈስ ቅዱስ ካልኢካ ድማ ሓይሊ ሃበና እዚ ብዓለምና ወሪዱ ዘሎ እግዚአብሔር አምላክና ዝያዳ ናብ ሰማይ ዘጠምተና ናባኻ ዘቅርበና መገድኻ ዘትሕዘልና ግበረልና ቅዱስ እግዚአብሔር አምላክና ሓሚሞም ዘለው ፈውሰልና ሓዚኖም ዘለው ጸናንዓልና ተጨኒቆም ዘለው ድማ ርህወሎም ብስጋ ኣብ ነፍሲ ተኣስሩ ፍትሓዮም ፋሕ ዝበሉ ድማ ኣክቦም ኣብ ፀባን ዘለው ድማ መሰሮ ፍጠረሎም ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና
كابدينا قدس دنجل مريم بركة رديت كفلنا كم تنهاريات زمهر كيوم أب سمايات تنبر ربنا ندبلنا نسوع كلنا سمايات تنبر ربنا سمكاي قدس مستغات مسان باركا خمتا بسمايكم دم مدريو نالات انجرانا بمحبلنا نعم بدلنا بدلنا كبتحدنا بدلنا نأسنا فادنا فتنا يتونا من قسن حيل كبر نزل العالم آمين وأبزتي يا مريم نقدس جبريل من السلام سلام لنا خير سقاخون دنجريخي علي جابير توات بيت سراوي سلام لكم سبيك عبان السبرتي كرسكم بروي أو مليت السقا يا بيهر مساقي أو فسسي يسبلكي حتى ناصر يلنا نفتو ودخي يسوع كريستوس انتانا محرت لمن لنا آمين تسهدوا أملاك آمين كما يوعلكم كما يكنيكم كما لكم أتم أبرحوا زين رياكم زين رخبكم زلنا دما እግዚአብሔር አምላክ ለተመስገነ ይሁን እነሆ ካብ ሰዓት ናብ ሰዓት ካብ ዕለት ናብ ዕለት ካብ ሰሙን ናብ ሰሙን ህይወትና እና መርሐ እግዚአብሔር አምላክ በዛ ሰዓት እዚኣ ድማ ኣብዚ ቅዱስ ቦትኡ ኮይና ስለቲ ቅዱስ ቃሉን ክንሰምዕ ክንዛረብ مسجانو خنا قرب نزاب كعنا خبرن مسجانا نعو يخون نسون تزي فقداس هنتقوا خنجبر كم زي نخل قالوا ينجرنا إمو أبو أنت اللينا مس أنت خوين ناجن كل خمس خوان لنا نجرنا إمو جابير أملاخنا مس أخن هلمو كل زدلنا أيو بفلايكا منجستون صدقون كنورس صقوا يبزحلنا أما صحاف مثالي معرف 13 فقد عسرة أنت دارينا مستأبيب زملالس أبيب يخون مستأبيبان زملالس أبيب يخون مسعياشو زملالس جنا يتأفق ويحسوم يخون يتأفق ياتبل مستأبيب زملالس مسموع لبام مستوعال زملالس مستوعالي يخون مس عياشو زملالس كن يتأفق ويحسوم يخون سلازي مسمن كمن ملالس ممرات أقداسي أبهوتنا أبدحناتنا أبقعزنا من موداتنا انتاي كم زخون أقداسي وساني إمو من ملالسنا مسمن من ملالس لنا كنمرز እግዚአብሔር አምላክ ይደልየናይ መዝሙር ዳዊት ምዕራፍ 15 ድማ ኩላ ሓጻርያ 5 ተቕሲን ዘለዋ ወእግዚአብሔር ኣብ ድንኳንካ ዝሓድር መን እዩ ኣብ ተኸረን ቅድስናኻ ዝነብር ከመን እዩ ኢሉ ይሓትት እሞ መልሲ ድማ ከምዚ ይፍብ እቲ ብቕንዕና ዝመላለስን ጽድቂ ዝገብርን ብልቡ ሓቂ ዝዘራብን ብልሳኑ ዘይሓሚ ንመሓዝኡ
نزمحللو قال خفو نمحازو قال خفو زي قبرو نبصايو زي تصارفو اتتصيوف نعق كوينو زرآيو نفرهات እግዚአብሔር ግና ዘኽብሮም ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ ብሓረጣ ዘይሂብ ንጥቁዓት ንጹህ ከዓ ከመማለጃ ዘይቅበል ነቲ ከምዚ ዝገብርሲ ንዘለዓለም ኣይናወፅን እዩ ይብል ثالث صدق زقبرن بلبو رايوا بلبو حق ززاربن بلسانو زي حمن نمحازو قال خفو زي قبرو نمصايو زي صارفو يتصيوف نعوق كوينو زرآيو نفرهات እግዚአብሔር ግና ዘኽብሮም ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ ብሓረጣ ዘይሂብ نقولات نصوكا كمن مالجا زي قبل يتخمز زقبرسي نزل عالم هينا وصينيو كبر مسغانانا املاخ يخون تملسنا كنريانينا لومي زتنبتلنا وانجيل كاب وانجيل ماتيوس معرف 18 كفقد 6 كساب 10 دقيمه كان ببامو كبانيشتي كان فقادو نزلوا من مشيت እግዚአብሔር نعنا زدالو ملختي كنسمع كنفتنينا نقول لنا سمع زني هابنا نعين ززارب دما كم تنسو زدليو قبل بنفس وكفنا زعلب قالوا خزارب እግዚአብሔር አምላክ ከረዳኒ ኣብ ጸሎትኩም ዘክሩኒ ካብዞም በአይዛ አምኑን አሽቱን ሓደ ዘስሕት ግና መጥሓን አድጊ ኣብ ክሳዱ ተኣሲሩ ኣብ ዓሚቕ ባሕሪ ክጥል يحشو معنكف خي مصا يترفني مو ويلا انا علم بسري معنكفي منادانت بسرو سحتت زمص سب ويلو ايدكا وي اغرخا انت سحاتتك كاباخا قوريصكا دربيا كلتا ايدن كلتا اغرن كلكا نامناي زلعالم حوي خابت دربس قروط وي حنكاس كوينكا ناب هيوت منتي مئتاوي حشكا عينها انت سحاتة تكاون كاباخا قطبيت كادربيا كلتا عين خلوها نابقها نمحاوي خابت الدربس نوغار كوين كان نابيوت مئتاو يحشكا كابزو من عاشتو نحادكوا كي تنعقو تتنقو ملأختم اب سمايات كل ساعة قطت اب سمايات زولا ابوي يرئي اللو بلوكم اللخو ود السب نزت افا خدحن مصي اللو مو كبر المسغانا نا املاح يكون لومي امبار زا ونجل دي انش تكن ري اندل زلنا اغرخا وي ايدكا وي اغرخا انت سحاتتك كاباخا قوريص كادربيا عينها انت سحاتتكون غطبيت كاوصايا زبلا نمنتاي كبت زسحتك زبلسي زسحتك زبل اكلكاس قوريص كادربيو كاب مسكلت اغرخان مسكلت ايدكان مسكلت عينخان اب جهنم كابت الدربسي حنكاس قراط وي عور حدا عينو خوينكا اب منغست املاك تاتو يحشكا ازي زبل زلو غويتا ابتي مجمرتا نايتا معراف انت دارينا توم حواريات ككارخرو خلو ننحدحدهم منغست سمياسي من يزعبي إلهم ناي عبيت حسب وشتم آتيو خمس نبرة أبتقدمي قطر شديش تزلو من كم زعبي إلهم ككارا خرو خلو هز أنا مسيو كم زي انت زي كنكم من قصة أملاح قد يبلكمن قبلهم كله إنا نري يتعبي خون زد الله من قصة أملاح انت يخون كم زي هز أنا زي تحت يخون جزء يخون من قصة أملاح بتحت النمبر بأنا النت بتعبيت تؤتوا أيقونتن إلو تنتنقل نتو مسخاتكم ناشتيهم حماقاتهم دخاتاتهم لكم تنعقوهم كنت تتنققوا زيهم أبقد ما أملاك انتايهم عبيتيهم نزيهم زنعق نزيهم زقاقي نزيهم زعنكفسي ويلو متحان أدقي أبكسادو تأسيرو أب عميق بحر خدر بيحشو ويلو
እቶም ንሕና ብዓይነ ስጋሪ ኢና እንንዕቆም እቶም ብመንፈስ ድኻታት ኣብ ቅድሚ ኣምላኽ ሃብታማት እዮም እሞ ብፁዓን እዮም ዝብሎም ንምንቲ መንግስቲ ኣምላኽ ንእንቲ ክብሪ ኣምላኽ ኢሎም ብትሕትና ዝነብሩ ብድኽነት ዝነብሩ ዘለዉ ንሕና ብዓይነ ስጋሪ ኢና ከይንንዕቆም ከይንላግፀሎም መኸይንጠፍእ ከጠንቅቐና ከሎ ኢና ንርኢ እተን ሎሚ ክንሪአን ደሊና ዘለና ግን ኢድካ ወይ እግርኻ እንተሰሓተትካ ዓይንኻ እንተሰሓተትካ ዝብል ዘሎ እዩ ካብ ፍቅዲ 4 ክሳብ 9 ተዳሪእናያ ደድሕሪ እግዚኣብሔር ኣምላኽኩም ሰዓቡ ብኢዱ ድማ ብኡ ድማ ፍርሁ ትእዛዛት እውን ሓሉ ቃሉ ድማ ስምዑ ንዕኡ ከዓ ኣገልግሉ ምስኡን ልገቡ ካብታ እግዚኣብሔር ኣምላኽ ክትከዳ ዝኣዘዘካ መንገዲ ከልግሰካ ኣብቲ ከም ምድሪ ግብፂ ዘውፃእኩም ካብ ቤት ባርነት ድማ ዘድሓነኩም እግዚኣብሔር ኣምላኽኩም ክዕልወኩም ተዛሪቡ እሞ ነቲ ነብዩቲ ወይ እቲ ሓላም ሕልምቲ ይሙት በዚ ከምዚ ነቲ ክፉእ ካብ ማእከልካ ኣርሕቆ ሓውካ ወድነኻ ወይ ወድኻ ወይ ጓልካ ወይ ከዓ ኣብ ሕቁፍኻ ዘላ ሰበይትኻ ወይ ከም ነብስኻ ዝኾነ ፈታዊኻ ንኺድ ንኻልኦት ኣምላኽ ነምልኽ ኢሉ ብሕቡእ እንተሓበለካ ንስኻ ኮነ ኣቦታትካ ዘይትፈልጥዎም ኣብ ማእኸል እቶም ካብ ወሰን ክሳዕ ወሰን ምድሪ ኣብ ጥቓኻ ኮነ ወይ ኣብ ርሑቕካ ኣብ ዙርያኹም ዘሎ ህዝብታት ሕራይ ኣይትበሎ ኣይትስማዓዮ ዓይንኻ እውን ኣይትረሃርሃሉ ኣይትንሓፎ ከዓ ኣይትሕብኣዮ እውን ርግፅ ቅተሎ ደኣ ንምቕታሉ ኢድካ ትቐድም ድሓር ኢድ ኩሉ ህዝቢ ሓውካ ወድነኻ ወይ ወድኻ ወይ ጓልካ ወይ ኣብ ሕቑፍኻ ዘላ ሰበይትኻ ወይ ከም ነፍስኻ ዝኾነ ፈታዊኻ እዩ እዚኦም ከምዚኦም ዝመሰሉ ቀረባ ኣሕዋትካስ ውልድካ ሰበይትኻ ፈታዊኻ ካብቲ ካብ ምድሪ ግብፂ ዘናገፈካ ካብ ባርነት ዘውፃእካ ኣብ ምድረ በዳ ዝመርሓካ ኣብቲ ምግቢ ኣልቦ ዝመገበካ ኣብቲ ማይ ኣልቦ ፅምእኻ ዘርወየ ኣምላኽ ካብኡ ዝፈልየካ ካልእ ኣምላኽ ነምልኽ ዝብለካ እንተመፀካስኒ ኣይትንሓፎ ካብኡ ርሓቕ ኣልግሱ ካብ ማእኸልካ ውፃእዮ ኣቃላዓዮ ኳዳ እንታይ ይብል እተሎ እንታይ ማለት ምስታ ኢድካ ወይ እግርኻ ዓይንኻ እንተሰሓታኻሲ ረፀን ኣንቁራ ዝብሎ ዘሎሞ ንርአዮ እዚኦም እቶም ቀረባ ፈተውትኻ ንዕንቅፋት ዝኾነኻ እንተኮይኖም ካብኣቶም እንታይ እዩ ርሓቕ ካባኻ ርሕቆም ኣይፈልኩምን እዚ ነገር እዚ ጉጉይ እዩ ሓሶት እዩ ጥፍኣት እዩ ብፃይካ ፈታዊኻ ተመሲሉ ፈታዊትኪ ተመሲላ ንሓምየት ንጥፍኣት ንምግባር ሕማቕ ክትዕድም ከተውስእ እንከላ ብኣጋ እንተዘይቀቲልካዮ ነቲ ሓሳብ እተሎ ዝብል ነውሪ ደው በልኡ እንተዘይልና እዮም እቲ ናይ ስጋ ብፃይነት ብከምዚ እንተዘይቆሪፅናዮ ብመንፈስ እናደንገፅናሎም ክልቴና ኢና ንጠፍእ ነቲ ዓመፃ ዝገብር ዓመፅ እዩ ነውሪ እዩ ኣብዚ ኣይሓብረካን እየ ትጋገኻ ኣለኻ ትጋገይኻ ኣለኺ እዚ ሓሶት እዩ ኣብዚ ኣይሓብረክን እየ እዚ ሓምየት እዩ ኣብዚ ኣይሓብረክን እየ ኢልና እንተ ደኣ ዘይገኒሕናዮም ዘይቆሪፅናዮ ዝሓሳብ እዚ ፈታውየ እዩ ውልደ እዩ ዓርከ እዩ መሓዛ እያ ኣቦ እዩ ኣደ እዩ ኢልና እንተ ደኣ ሓቢርናዮም ወይ ከዊልና ኣሎም ተዘይገሲፅናዮም ክልቴና ኢና ንጠፍእ ብሓባር ኢና ንጠፍእ
እተን ክልተ እግርን ክልተ ኢድን ክልተ ዓይንን ብምሳሌ ቀሪበን ዘለዋ እዚአን ምዃነን ከነፍልጥ እዛ ኣብቲ ዘዳግም 13 ኣነፂርዎን ኣሎ ሓውካ ወደዲኻ ወድኻ ወይ ጓልካ ወይ ድማ በዓልቲ ቤትካ ወይ በዓል ቤትኪ ዓመፅ ክገብር ከሎ ኣይትንሓፍ እዩ ኣይትንሓፋ ጌጋ እዩ ዓመፅ እዩ ሓጢኣት እዩ ነውሪ እዩ ኢልና ክንቆርፆ ነቲ ሓሳብ ነቲ ናይ ሓጢኣት ብልሒ ከነንድዶ እግዚአብሔር ይደልየና ኣሎ ኣብ ክልቲኹም ትጠፍኡ ሲ ተሰምዐ ፅቡቕ ይምለስ ተሓብር ተሰምዐ ፅቡቕ ይምለስ ኣብ ድሕነት ተሓብር በዘይኮነ ግን ኣብቲ ናይ ጥፍኣት መንገዲ ንስኻውን ስቕ ኣይትበል ንስኹን ስቕ ኣይትበል ነውሪ እዩ ሓሶት እዩ ጥፍኣት እዩ ሞት እዩ ኢልና ክንገንሕ ከም ዘለና ኣብቲ ኦሪት ዘዳግም ዝብለና ዘሎ ሕራይ ኣይትበሎ ኣይትስማዓዮ ዓይንኻ እውን ኣይትረሃርሃሉ ኣይትንሓፎኻ ኣይትሕብኣዮ እውን ምክንያቱ ጥፍኣት እዩ ዓባእ ቁስሉሲ ዓባእ ቀውሱ እዩ ንዝሓበጠ ሕማም በጢሕኻ ነቲ ሕሙም ነገር እንተዘይውፂኻዮ ረኽሱን ውሽጡ እዩ ዝዕግሞ ዝኸፍአ ጥፍኣት ዝኸፍአ ሕማም እዩ ዘውፅእ እኳ ደኣ ኣቦታትናሲ ኣብዘን እንስሳ ዝገብርዎ እንተዳሪእና መዓለም ወይ መትኮሳ ዝበሃል ከብቲ ነንሕድሕደን እንተተዋግኣ ናይ ገሊአን ይሓብጥ እሞ ምእንቲ ናብ ካልእ ከይዘሩቕ ኣኽቢቦም ይትኩስዎ ሓራብ ማእኸሉ ድማ ከምዚ መስቀል ግብር ኣቢሎም ይትኩስዋ ሕጂ እዛ ሕበጥ እዚኣ ኣይትዝረአን እያ በቲ ዝተደለየ መንገዲ ከዓ እቲ ሓቢጡ ዘሎ ምስ በሰለ ተበሽሪጣ ተቁስሊ ብፀባባ ከላ ወፅእ ተቆርበት እንስሳ ከዓ ይፍወስ እንስሳ ከዓ ይፍወስ ብንእስኡ ከሎ ከይተዘርግሐ ከሎ ተገኒሕና እንተተመዓዒድና ከም ቃል ኣምላኽ መጠን ንሓጢኣት ሓጢኣት እያ እንተኢልናያ ብንእስነታ ብህፃና ከላ ንቀትላ ኣለና ማለት እዩ ከምቲ ክርስቶስ በኣፍ ሃዋሪኡ ጴጥሮስ ገይሩሲ ነቲ ንድሕነትና ብሞት ኣብ መስቀል ተሰቂሉ ከድሕነና ዝመፀሉ ዕላማ ክርስቶስ እንታይ ኢልዎ ሞቱን ስቃዩን መከሩኡን ምስ ነገሮም ጎይታዬ ዝስ ኣባኻ ይብፃሕ እንታይ ማለት እዩ ዕላማኻ ከይፈፀምካ ተመለስ ሰይጣን ብዕውቱ ይንበር ዛ ዓይነቱ እዩ ምኽሪ ሰይጣን ምዃና ፈሊጡ ሰይጣን ካባ ይርሓቕ ነቲ ሓሳብ እቲኣ እንታይ ገይርዋ እትኢልዋ ኣርሒቕዋ ኸው ሓሳብ መን ምዃና ፈሊጥዋ ሓሳብ ሰይጣን ምዃና ፈሊጥዋ ናይ ስጋ እምበር ናይ ሰማይ ነገር ኣይትሓስብን ኢኻ ስለዚ ብክልተ እግርኻ ምስ ክልተ ኢድካ ምስ ክልተ እግርኻ ምስ ክልተ ዓይንኻ መንግስቲ ገሃነም እሳትካ ብተኣቱሲ ሓዲአን ሲኢንካ መንግስቲ ኣምላኽ ምእታዊ ይሓይሽ እቲ ሓሒዝካ ንጥፍኣትካ ብትኸይድ ሓዲኻ ኣምላኽ ክትኣቱ ሐዋርያ ጳውሎስ ኣብ ሰብ ሮሜ ድማ ከም ዝብለና ምዕራፍ 14 ቅዲ 16 ተዳሪና መንግስቲ ኣምላኽ ብመንፈስ ቅዱስን ጽድቅን ሰላምን ሓጎስን እያ እምበር ብብልዕን መስተን ኣይኮነትን እሞ ነቲ ንሰናይኩም ኣይትፅረፍዎ እቲ ከምዚ ንክርስቶስ ዘገልግል ንኣምላኽ ባህ የብሎ ብስሙን ፍቱን እዩ እምበኣርከስ ኣሰኣሰር ናይ ሰላም ነገርን ኣሰኣሰር ንሕድሕድ ዝሃንፅን ንስዓብ ነቲ ተግባር ኣምላኽሲ ብምኽንያት ብልዒ ኣይተፍርሶ ኩሉ ንጹህ እዩ እቲ ብልዒ ዝበልዕ እውን ሰብ ግን እቲ ብውልውል ዝበልዕ ሰብ ግን ክፉእ እዩ ሓውካ ዝዕንቀፈሉ ዘበለ ዘይምግባር ስጋ ዘይምብላዕ ወይስ ወይኒ ዘይምስታይ ጽቡቕ እዩ ንስኻ ኣታ እምነት ዘላትካ ኣብ ቅድሚ ኣምላኽ ርእስኻ ንርእስኻ ተሃሉኻ እቲ በቲ ጽቡቕ ግዜ ዝፈተኖ ነገር ኣብ ርእሱ ዘይፈርድ ብፁዕ እዩ ሰብካ ዝዕንቀፈሉ ነገር ሰብካ ዝጠፍኣሉ ነገር ዘይምግባር ጽቡቕ እዩ እዚኣ እንታይ እየ ክብል ደልየ ዘለኹ ንሕና ንኻልኦት ንጥፍኣት ምኽንያት ከይንኸውን
ንዕንቅፋት ምክንያት ከይንኸውን እታ ወንጌል ማቴዎስ ዝረኣናያ ተጠንቀቁ ነዞም ንኣሽቱ እዚኦም ከይትዕንቅፍዎም ዝብል ንዕንቅፋት ከይንኸውን ክንጥንቀቕ ይግባአና እዩ ግን ክንጥንቀቐሎም ክንብል ከለና ከዓኒ ንሳቶም ናብ ጌጋ እንዳወድቁ ከለዉ ጥቂልና እንተዳ ርኢና ድማ ተታሒዝና ንጠፍእ ምህላውና ክንዕንቅፎም ከለና ነጥፎም ኣለና ክጋገዩ ከለዉ ስቂልና ብምርኣይና ድማ ነጥፎም ኣለና ንሕና እውን ምስኦም ንጠፍእ ኣለና ስለዚ ክንሕፎም ከም ዘይብልና ቃል ኣምላኽ ይነግረና እዩ ግን መዐንቀፊ ምክንያት ከዓ ከይንኸውን ብንበልዖ ብንገብሮ ብንዛረቦ ብእምነት ንሕና ክንገብሮ ከለና ንኻልኦት ከይንፈርድ ከይንንዕቕ ንዓና ፍታት ዝመስሉና ድኹማት ዝመስሉና ከይንንዕቕ እሞ ዓና እውን ኣብ መፈንጥራ ከይንኣቱ ክንጥንቀቕ ከም ዘለና ናብታ ናይ መጽሓፍ ምሳሌን መዝሙር ዳዊትን ክምለስ እሞ በዚአን ገይረ ከጠቃልል እየ ምስ ለባም ዝኸይድ ለባም ይኸውን ምስ ዓሻ ዝመላለስ ግን ይጠፍእ ወይ ሕሱም ይኸውን ብምኽሪ እግዚኣብሔር ክንመላለስ እሞ ብህይወት ክንነብር ጥበብ ክንወርስ ጎይታ ፀዊዕና እዩ መመላለስትና የዕርክቱና ናበይ ዝወስዱና እዮም ናብ ሓምየት ናብ ጥፍኣት ናብ ጓይላ ናብ ዓመፅ ናብ ስስዕቲ ናብ ዝሙት ዝወስዱና ድዮም ክንቆርፆ እግዚኣብሔር ይደልየና ኣሎ እዚአን እየን ተነእጋር እዳው ዝበሃላ ዘለዋ ፈተውትና ብስጋ ክኾኑ ይኽእሉ እዮም ብመንፈስ ግን ናብ ፅቡቕ ይመርሑና ኣለዉ እንታይ ገደሰካ እንታይ ገደሰኪ ዋና ዘለዎ ኣብ ሓቂ ደው ብምባልካ ከምኡ ዝብሉካ ብዘበን እዚ ብዙሓት እዮም ይግድሰካ እምበር ስለ ህይወትካ ዘይግድሰካ ስለምንታይ እቲ ቅዱስ ዳዊት ዝበሎ እንታይ እዩ ብልቡ ሓቂ ዝዛረብ ሓቂ ንመን እያ ሓቂ መን እዩ ክርስቶስ እዩ ብልቡ ሓቂ ዝዛረብ ብልቡ ንክርስቶስ ዝኣምን ኣብ ቅድሚ ክርስቶስ እንታይ ገደሰኒ የለን ስለዚ እቲ ስለይን ስለኹምን ተገዲሱ ኣምላኽ ካብ ሰማያት ወሪዱ በጃና ዝኩሉ መከራ ተቐቢሉ ብሞት ዝተበጀወናሲ እንታይ ገደሰኒ ክንብል ሓቂ ክንዛረብ ኣብ ሓቂ ክንነብር ብሓቂ ክንመላለስ እንዲ ፀዊዕና እሞ እንታይ ገደሰኒ እንታይ ኢልና እንታይ ንብል ኣለና ብክልተ እግርና ብክልተ ኢድና ኣብ ገሃነም እሳት ንኣቱ ነቶም እንታይ ገደሰካ ዝብል ኣይፋልን ይግድሰኒ እዩ እዚ ህይወተይ እንድዩ ኣነ ብልበይ ሓቂ ክዛረብ እየ ተፀዊዐ ዘለኹ ብልሳኑ ዘይሓሚ ሓሚ ከለካ ንበይንካ ይተሓምን ኢኻ መተሓሚት ኣለካ ኣብ ቅድሚ ዝኾነ ይኹን ሰብ ዘይትዛረቦ ዘረባ ኣብ ትዛረባ ለካ ሓሚየት ምዃኑ ከነስተውዕል ነቲ መተሓሚትካ ኣይፋልካን እዚ ሓሚየት እዩ ኢልካ ጠጠው ከተብሎ ብልሳኑ ዘይሓሚ ንመሓዝኡ ገለ ክፉእ ዘይገብሮ ንብፃዩ ከዓ ዘይፃረፍ ብልብና ሓቂ ክንዛረብ እዚ እንተጌርና ናይ ስጋ ፈተውቲ ንግዚኡ እኳ እንተፀልኡና ኣብ መንገዲ ህይወት እንተተመሊሶም ብፍላይ ኣብ ቅድሚ እግዚኣብሔር ሞጎስ ክብረት ዓስብለና በቶም ንግዚኡ ዝፀልኡና ኣሕዋትና ንሓትና ፈተውትናን እውን እናሓደሩ ክፈትውና እዮም ግብርናን ዘረባናን መንገድናን ዘይቅየር ክኸውን ይግብኦ እዚ ከዓ ዝኸውን ከዓ ኣብቲ ቁኑዕ መንገዲ ኣምላኽ እንተሊና ጥራይ ኣብ ጉጉይ እንተሊና ክእረም ክምለስ ክንስሓሉ ክንጣዓሰሉ ይግባአና ኣብቲ ሓቀኛ መንገዲ ኣምላኽ እንተሊና ግን ሎሚ ፅባሕ ትማሊ ንዘለኣለም ኣብ መንገዲ ንስሓቅ እያ ኣብዚኣ መርሚርና ክንሕዛ ኣብኣ ከዓ ደው ክንብል እግዚኣብሔር ይደልየና ኣሎ ንኻልኦት ከዓ መዐንቀፊ ከይንኸውን ኣብዚኣ እንተሊና ከዓ ንኻልኦት መዐንቀፊ ንኸለሉ ምክንያት ዋላ ሓንቲ ኣይክህሉን መዓሲና መዐንቀፊ ንኸውን ኣብቲ ሓቀኛ መንገዲ ምስ እንወፅእ እግዚኣብሔር ኣምላኽና ነቲ ዓንቀፊ ከይንኸውን ነቲ ካብ መንገድና ዘውፅኣና ኣቦ ኣዴ ሓው ሓብቲ ሰበይቲ ስለ መንግስቲ ኣምላኽ ዘይገድፍ ንዓያ ይብቅዕን እዩ ዝበለና ብቑዓት ኮይንና ክንረክብ ንዝኾነ ይኹን ሰብ ከይንሓፍና ነቲ ሓሳቦም ነቲ ናይ ጥፍኣት ሓሳቦም ነቲ ናይ ሓጢኣት ሓሳቦም ነቲ ናይ ጥፍኣት ተግባሮም ነቲ ናይ ጥፍኣት ምኽሮም ነውሪ እዩ ክንብሎ እግዚኣብሔር ይደልየና ኣሎ እዚ ኢና ክንቆርፆ ዝደልየና ዘሎ እዚ እዩ ከም እግሪ ከም ዓይኒ ከም ኢድ ተመሲሉ ዘሎ ብፆትና ኣሕዋትና ደቅና ፈተውትና ተመሲሎም እቲ ምኽሪ
كمتي حواريا بطرس ناب كريستوس زبصحو كم خيهلونا القسو رحقو خبايزي من قد طفعات يخون بلوم እግዚአብሔር ይደልየናል ክብር ምስጋና እና አምላክ ይሁን በቃሉ ተመስገነ ይሁን معنا يبلبنا حድሮ ለሁሉ ክብር ما ولد منفس لاك ህዝበ እግዚአብሔር ከመይ ጸኒሕኩም ከመይ ቀኒኹም بوبنا غيرو زمهرنا ببنا غيرو زمخرنا بوبنا غيرو زغسسنا እግዚአብሔር ክብር ምስጋና ይብጽሐዮ ነቦና ቃለ ሕይወት ይስማዓልና አርእስቲ ናይ ሎሚ ኢድካ ወይ እግርኻ እንተሰሓተትካ ካባኻ ቆሪጽካ ደርብያ ክልተ ኣእዳውን ክልተ ኣጋርን ሃልዩካ ካብ ናብ ሲኦል ዘለዓለማዊ ህይወት ካብ ተደርበ ቆራጽ ኮንካ ናብ መንግስቲ ኣምላኽ ምእታው ይሕግካ ዝብል መለኮታዊ ምኽርን ትእዛዝን እዩ። ስለምንታይ እዩ እዚ ወንጌል እዚ ቅድስት ቤተ ክርስቲያን ስለምንታይ ነዚ ወንጌል ዝሰሪዓቶ ንዝብል ቅድስት ቤተ ክርስቲያን ክትሰርዖ ከላ ምስ ዕለታዊ ታሪኽ መዝገበ ቅዱሳን ምስ ዘበንን ምስ ወቅትን ኣወሃሂደኣ ነቲ ናይ ዓመት ወንጌላትን ንባባትን ስብከታትን ሰሪዓቶ እዩ። ሎሚ ኣብ መዝገብ ቅዱሳን መጽሓፍ ስንክሳር ኤፍሬም ሶርያዊ ተጠቂሱ ዘሎ እዩ። ኤፍሬም ሶርያዊ ኣቡኡ ናይ ጣዖት ካህን እዩ ነይሩ እዩ። ኣቡኡ ንክርስቲያንን ንክርስቶስን ዝጸልእ እዩ ነይሩ። ብሕፃኑ ከሎ መንፈስ ቅዱስ ምስ ገለጸሉ ግን ኣቡኡ ዝኸዶ ዘሎ መገዲ ግጉይ መገዲ ምዃኑ ነቲ ሰማይን ምድርን ዝፈጠረ ኣምላኽ ከገልግል እምበር ነቲ ባዕሉ ዝሰርሖ ባዕሉ ዝፀረቦ ዕንጨቲ ከምልኽ ከም ዘይግብኦ ደጋጊሙ ሓቢርዎ ክሰምዖ ኣይከኣለን። ቅዱስ ኤፍሬም ምስ ኣምላኽ ክጠብቕ ካብ ኣቡኡ ክፍለ ወሲኑ ቀዳማይ ቅድስት ቤተ ክርስቲያን ሰርዓቶ ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ከመይ ኢሎም ከም ዝነበሩ ከመይ ኢሎም ከም ዝሞቱ ርኢኹም ኣሰኣሰር እምነቶም ሰዓቡ እዩ። ቅዱስ ኤፍሬም ብመንፈስ ቅዱስ መሪሕነት እዩ ነዚ በፂሕዎ። ትምህርቲ ሃይማኖት ስለ ዝተማሃረ ዘይኮነ ካብቶም መንፈስ ቅዱስ ዝጎሰዓሎም እዩ። ካብዚ ካብ ኣቡኡ ተፈልዩ ኣብ መንፈሳዊ ዕብየት እናዓበየ ምስ ከደ ካብቶም ኣብ ጉባኤ ኒቅያ ዝተሳተፉ ኣቦታት እዩ። ቅዱስ ኤፍሬም ናይ ምልላይ ጸጋ ዝነበሮ ንኸለሊ ብዙሕ ዝጽዕት ዝነበረ ናይ ቤተ ክርስቲያን ኣቦ እዩ። ሓደ ግዜ ዓምደ ብርሃን ተተኺሉ ምስ ረኣየ እዚ ዓምደ ብርሃን እንታይ ኮን ይኸውን ኢሉ ምስ ሓተተ ብጸሎት ባስልዮስ ዘቂሳርያ እዩ ዝብል ኣብ መልኣኽ ኣምላኽ ድምፂ ሰሚዑ እቲ ዝረኣኽቦ ረኣይ እቲ ብመልኣኽ ዝተነግረለይ ከይደ ከረጋግጸለኒ ኢሉ ምስ ከደ ኣብቲ ቅዱስ ባስልዮስ ዘለዎ ቤተ ክርስቲያን ምስ በጽሐ ቅዱስ ባስልዮስ ወርቂ ትራኖስ፣ ወርቂ ወንጌል፣ ወርቂ ካባ፣ ወርቂ መናሳነስ ሒዙ ወንጌል ክሰብኽ ረኣዩ እዩ። ወተሃዘበ ልቡ ለኤፍሬም ከመ ሥጋዊ ውእቱ ባስልዮስ እዩ። ናበይ ደኣሉ ልምፂኒ እግዚኣብሔር እንደዚ ዘብለጭልጭ ነገር ዝተኸድነ መንፈሳዊ ነገር ክኸውን ይኽእል ዶ ኣይከውንን? መንፈሳዊ ነገር ተኾይኑ ነዚ ኩሉ ብልጭልጭ ንምንታይ ኣድልዎ? ስጋዊ እንተኾይኑ ኸ ንምንታይ ነዚ ገልግሎት ሒዝዎ ዝብል ሓሳብ ኣብ ልቡ መፂኡ በቲ ከለልዮ ዝኽእል መንፈስ ናብ እግዚኣብሔር ምስ ጸለየ 4 ነገራት ተገሊጽሉ እዩ። መጀመርያ ተሃዋስያን ኣብ ዝባኑ ክዓልቡ ከለዉ ከም ኣብ ሓዊ ዝኣተወ ዑፍ ኮይኖም ክወድቁ እቲ ቃል ነቶም ህዝቢ ዝምህሮም ወይ ነቶም ተምሃሮ ዝምህሮም ዝነበረ ኣካል ኣውፂኡ ናብቶም ተምሃሮ ክኣቱ
منفس قدوس بأمثال رقبي أبرئسو خعلب ريو زي فلت سمعو زي فلت إفريم زبهال قاشا بزق أسرس اللومو سويعهم أمس ويلو نزن 4 نقرات مسرائي بس باسليوس عبني أملاق سب مخانو الرقاقيسو لمن تايدات نصبراق نزبل كاني نخبري وانجيل إلى قدس بيت خريستيان ترجماتون قدس إفريم بخمس خقلقل كله حنتي أدى كل جزء أتياتا أورقة تمزقب نختنسحلو زخبدا نختنسحلو زحفرا ناب قدس باسليوس كيدا إزي أورقة زلو حاتيات يدم سسلكي بلني مسبلتو كم تزبل كيو يخونلكي إتعبت ورقة سحيفكي زلخ كله حاتياتكي يدم سسلكي نتمرع نتمسحف جنس إلى مسرعيتو كله تدمسسو أنت جن زي تدمسست رخيباي أبو كل حاتياتي تدمسس لمسس الليو أنت جن تريفا إزيا يدم سسلكي بلني لا بأمنت زأسوب لجبيروتا وإي لنجيروتا تازترفت حاتيات زي تدمسست نمسرحة ونمزرابو كبير زخون حاتياتي قدس باسليوس سرح أملاخ مسرعي زين عاي كعلننيو يفريم زبهال عبني أملاخ سبالو كي دنسو دمسسلكي سواعا جميرا مالتيو كاب قدس باسليوس ناب قدس يفريم كساب تبسح بتقعزون الصحة جميرات طولام بتخالقاتهم قدسان كبري نايب السايا منبر كبروهم كقلل سلازيد داليو بزخلت تنقر لإخوة أب قدس إفريم مسبح صحيح قدس إفريم منفس قدس سلازقال سألو إذن عايا كالننيو اتنا بايز الآخر كليكا كهناتي بمعارك بعد ما بسقا خبايز عبيو ناوي خخت ملسي السو يخدم سسلكي أو مسبس حقن عارفو ريسونا مقابر حيزومو كخدو خطر يوميخي جن كي تتراتركي نتا ورقات نابتي ريسو دربيا كدم سسلكي لكع كم تزبلا تدمسي سلاخا اتعب حاتيات نبر زنبرت هده كابتن عبيتي نايبة خريستيان قدسات عديتات كتكون بقيعا قدسي إفريم بزح درسانات بفلاي كازي وداسي ماريام وداسي دنجل نبلو سقاتات زدرسة أها زغزيو مواقدس أقاك برغت كاو እግዚአብሔር ያክል ክሳብ ዝብል ዝበፅሐ ዓብይ ናይ ኣምላኽ ሰብ እዩ ስለዚ ካብ ኣቦ ጀሚሩ ምስትኸዶ ዝግብኦ ቅኑዕ ነገር እንዳተጓዓዘ ነቲ ቅኑዕ ዘይኮነ ነገር ካብ ኣቦ ጀሚሩ እናገደፈ ንዘይበረሃሉን ንዘይነፀረሉን ከዓ ናብ መንፈስ ቅዱስ እናሓተተ ብምኽሪ መንፈስ ቅዱስ ጉዕዝኡ ፈፂሙ ብክብሪ ዝዝከር ዘሎ ዓብይ ናይ ቤተ ክርስቲያን ኣቦ እዩ ስለዚ ቤተ ክርስቲያን ነዚ ወንጌል እዚ ምስቲ مزجب قدوسان علتها ومزجب ناي قدوس ناي مزجب سنكسار سريعة نزوان جلزي مهرنا زلايل نايلومي تقسنا وانجل ماتيوس معرف عسر شومانتا قصري شومانتا إيركا ويقرغان تسحاتتكا كاباها قريسكا دربيان أبونا أمأتوي كم مأتوي عرستز تتغملو مثالية سلومون معرف عسر سلسته قصري عسر توشومن تخم تقول جزء قدس بيت خريستيان تلبمنا إذننا صن يلو خسمع عين تناون كرئي داونا مزقب كحز رسعنا زبلنا تملشنا خنريو منتي كالي سرحنا سرحنا كالي عيون نارعنا نزع قلقلوزيك نكاتاتولو خلنا كم تزدل برخة عين ركبنا خمي مزاناقعي نقر يكونن قال بيت خريستيان كتمهر كولا نحنا እግዚአብሔር يزارب نحنا نسمع نحنا خنصلو خلنا خا نحنا نزارب بيت خريستيان تسمع እግዚአብሔር كا يملس ስለዚህ حساب لبنا صورنا خنغرو خلنا ጽን ይሉ خسمعنا መልስና ይጸሎትና ከህበና እንተ ኮይኑን እግዚአብሔር ጽን ይልና ክንሰምዖ ይግባእ ስለዚህ በመጠን እቲ ዝተገደስናሉ بمتن تزقلبنا الليو مجلسن مردان مخالن حيل زو هابرنا خمي اتن عيو እግዚአብሔር بشللتነት زعي رقوم يخوني بالقال እግዚአብሔር سلازي امثالي 10 مس طبيبان زملالس طبيب يخون مس عياشو زمحازو غنا حسوم يخون
ካብዚ ከም ዝሰውረና ብዙሓት በዚ ተጎዲኦም እዮም ካብቶም ብዙሓት ሓደ ሮብዓም ወዲ ሰሎሞን ምስቶም ዓበይቲ መኺሩ ምስቶም ዓበይቲ ዘትዩ ነባሪ ዝኾነ ምኽሪ ቅኑዕ ዝኾነ ምኽሪ መኺሮሞ ንዕኡ ገዲፉም ናብቶም መዛንኡ ኸይዱ ቶም መዛንኡ ምኽሪ ምስ ሓተቶም ከዓ ኣጻብዒ ካብ ሕቆበይ ትረጉድ በሎም ነቶም ህዝቢ ኢሎም ንዕኡ ጥራይ ዘይኮነ ካብ ዘበን ሮብዓም ወዲ ሰሎሞን ጀሚሩ ክሳብ ምርኮ ባቢሎን ድሕሪ ምርኮ ባቢሎን ብሰንኪ ሓደ ሰብቲ መንግስቲ ክሳብ ክንድዚ ተባታቲኑን ተኸፋፊሉን ነይሩ እሞ ምስ ጠቢባን ዝኸይድ ጠቢብ ይኸውን ሲራክ ኣብ ምዕራፍ 13 ቁፅሪ 1 እንታይ ኢሉ ዝኣሃዘ ፒሳ ይተኣሃዝ ቦቱ ወዘተኣረ ኮሎ እቡይ ይከውን ከማሁ ማረገኛ ዝሓዘ ማስቲካ ዝሓዘ ዕንዲዳ ዝሓዘ ኣብ ኢዱ ከይጠበቆ ስቕ ኣይብልን ምስ ዕቡይ ሰብ ዕርክነት ዝገብር ከዓ ከምኡ ከይኮነ ኣይተርፍን እሞ ካብ ዕቡይ ሰብ ረሓቕ እዩ ቀፂሎም ኣቦና ኣብ መዝሙር ዳዊት ምዕራፍ 15 ካብ ሓደ ጀሚሩ ካብቶም ወሰንቲ ምዕራፋት ዝበሃሉ ሕቶ ሓቲቱ ባዕሉ ዝምልስ ስለ ዝኾነ ወእግዚአብሔር ኣብ ድንኳንካ ዝሓድር መን እዩ ኢሎም ተን 5 ጥቕስታት ደጋጊምና ክንሪአን እዮም ኣቦና ኣዘኻኺሮምና እሱ ከዓ እንታይ እዩ ብቕንዕና ዝመላለስ ጽድቂ ዝገብር ብልቡ ሓቂ ዝዛረብ ብልሳኑ ዘይሓሚ ንመሓዝኡ ዘይጸርፎ እቲ ጽዩፍ ንዑቕ ኮይኑ ዝረአዮ ንፈራሕቲ እግዚኣብሔር ግና ዝኽብሮም ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ ብሓረጣ ዘይለቅሕ ንጉድኣት ንጹህ መማለዲ ዘይቅበል እቲ ከምዚ ዝገብር ሰብ ንዘለዓለም ኣይክናወፅን ንዘለዓለም ክንናወፅ ኣይንደልን ንዘለዓለም ክንሽገር ኣይንደልን ክንሽገር ዘይንደሊ ተኾይንና ከዓ በዚ መገዲ እዚ ክንከይድ እግዚአብሔር ይደግፈና ኣቦና ደጊሞም ኣብ ዘዳግም ምዕራፍ 13 ካብ 4 ጀሚሮም ካብ 9 ኣንቢቦምልና ንመዘኻኸሪ ጥራይ ስለ ዝኾነ ኣነ ቁፅሪ 4 ጥራይ ኣንቢበ ክሓልፋ እዩ ደድሕሪ እግዚአብሔር ኣምላኽኩም ሰዓቡ ንዕኡ ፍርሁ ትእዛዛቱ ሓልዉ ቃሉ ስምዑ ንዕኡ ኣገልግሉ ምስኡን ልገቡ እሞ ኩሉ ከንዓኩምን ሰዓቡ ፍርሑ ሓልዉ ስምዑ ኣገልግሉ ልገቡ ናይ መጨረሻ ጥቕሲ ኣቦና ዝጠቐስዎ ኣብ ሮሜ ምዕራፍ 14 ኣብ 16 ክሳብ 18 እዮም ኣንቢቦም ሓንቲ ሓረግ መጠቓለሊ ነቲ ሰናይኩም ኣይተፅርፍዎ ስለዚ ከምቲ ጎይታ ኢየሱስ ክርስቶስ ዝበለና ኣብ እከይ እናረሓቕና ናብ ሰናይ እናለገብና እቲ ንክንጠብቆ ዝግባአና እግዚኣብሔርን ናይ እግዚኣብሔርን እናለገብና ነቲ ዝልክመና እናረሓቕና ክንከይድ እግዚኣብሔር ዘስተውዕሎ እምሮ ይሃበና ደጊመን ኣቦና ቃለ ህይወት የስማዓልና ነቶም ስራሕኩም ገዲፍኩም ዕየኹም ገዲፍክን ነዚ ኣገልግሎት ቅድስት ቤተ ክርስቲያን ብኣንቃድዎ ብጥብኣት ትከታተልዎ ዘለኹም ከዓ እግዚአብሔር እሴተ ጻድቃን ኣስበተ ፍታን ይኽፈልኩም ስለቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕሊ ኩልና ዕፅፍን ድርብን ኮይኑ ይረድ ስለቃላቱ እግዚአብሔር ዝተመስገነ ይኹን ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ
ومهدر ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ተባዖት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ተባዖት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ቅማተይ ተንሲአ ቅድሜኻ ተደፊአ አምላኺኻ ሞ የምልኸካ ንጉሥኻ ሞ መንግሥትካ ንብሰይ አምላኽ የማኽባ አዳዊት ናባኻ ቅማተይ አምላኽ የማኽባ አይዳወ የለና ባኻ ይደስየ አምላኽ መሐሪ ኢኻ እሞ ሰን አልካ ክንነብር የና ድማ ውሽጥና የድልየና መገዲ ወፂእ መና መገዲ ይጥፍኣ ዝኾነና ኣብዚ ዓለም ድማ ምፃሩ ዝኸበደና ነገር ተሰኪምና እግዚኣብሔር ኣምላኽና መወዳእታና ከይኸፍእ ሲ እስኻ ሓግዘና ኩሉ ዘየድልየና እግዚኣብሔር ኣምላኽና ኣርሒቕና ክንድርብዮ ሓይሊ መንፈስ ቅዱስ ካልኣኸልና ጠቕመናን ዘይጠቕመናን ናባኻ ዘቕርበናን ዘየቕርበናን ፈሊጥና ክንፈልጥን ክንርኢን ድማ ዓይነ ልቡናና ኣብርሃልና እግዚኣብሔር ኣምላኽና ናይ ስጋ ናይ ዓለም ኣእምሮና ከይግዛእ እንታይ ደኣ ብናይ ሰማያውን ብናይ መንፈሳውን ብናይ ዘለኣለማውን ኣእምሮና ሓይልና ኩልንትናና ክግዛእ ክምራሕ እስኻ ርዳኣና እዚ ብዓለምና ወሪዱ ዘሎ ሕማም ድማ እግዚኣብሔር ኣምላኽና ንስኻ ካብ ገጽ ምድሪ ኣድሕቐልና ንስኻ ኩሉ ክእለት ኣለካ እዩ ሕረትካ ውርደልና ሕረትካ ውርደልና ሕረትካ ውርደልና እዚ ሕማም እዚ ተጨነቑ መስተርሆ ፍጠረሎም ተስፋ ዝቆረፁ ድማ ተስፋ ኩንና ቅዱስ እግዚኣብሔር ኣምላኽና ከም ህዝብና ካልኦት እውን ተፈላለየ ህዝቢ ዓለም ግደፍ ንኣዋርሕ ዝኣክል ኣብ ገዛ ተዓፅዮምሲ ንሓንቲ መዓልቲ እውን ወፊሮም ውዒሎም ድራር እለቶም ሙሉእ ሕጆም ዘይመፁ ሕብረተሰብ እዮም ዘለውና እሞ ንኣዋርሕ ዝኣክል ኣብ ቤቶም ተዓፅዮም ከም ዘለዉ እስኻ ትርኢ ኢኻ እሞ እግዚኣብሔር ኣምላኽና ኢድና ሓፃር እያ ኢድካ ግና ንኩሉ ትበፂሓ እሞ ኢድካ ኢድ በረኸት ዘርግሓሉ ኢድካ ኢድ በረኸት ዘርግሓሉ ብዙሓት ኣለዉ እግዚኣብሔር ኣምላኽና ደቆም ጠምዮም በኽየሞም መሰቦን ከፊተን ቁራስ እንጀራ ንፅበአን ከፊተን ምን ሓደ ጣይታ ዘይኸውን ተለውሰ ቢሑቕ ዘይብለን ብዙሓት ኣለዋ እሞ እግዚኣብሔር ኣምላኽና
ንስኻ እግዚኣብሔር ኣምላኽና በረኸት ካውርደሎ آمين ነቶም መንግስታት ድማ ተዓድዮም ድዮም ተለቂሖም ድዮም ካብ ዘለዎም ድዮም እሞ እውን ነቶም ዝመርሕዎም ህዝቢ ነቶም ዘይብሎም ጽግንዎም ነቶም ዘይብሎም ክህብዎም ድማ እግዚኣብሔር ኣምላኽና ነቶም መራሕቲ ሃገር ድማ ሕሽ ክበሎም آمين ንልቦም ኣረስርስ ናይ ለውሃት መንፈስ ዓድሎም ናይ እምኒ ልቢ ውፂኻ ናይ ስጋ ልቢ ሃቦም እግዚኣብሔር ኣምላኽና ኣብዛ ፈተነ እዚኣ ድማ ኣሳግረና ሰላም ስለ ዘውዓልካና ነመስግነካ ሰላም ከተሕድረና ድማ ንልምነካ ከምቲ ናብ ቤትካ ብድሓን ብሰላም ዝመፃና ናብ ቤትና ድማ ካብ ድንገት ካብ ሓደጋ ሓሊኻ ብሰላም ብድሓን ከምዛ ምድራዊት ቤትካ ተጋቢእና ዘለና ኣብታ ሰማያዊትን ዘለኣለማዊትን ቤትካ ክንጋባእ ክፍሊ ክህልወና ድማ ባርዳኣና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ካንታ ኣብ ሰማይ ከምኡ ድማ ምድሪ ሓናን ዝበደሉና በደሎም ከም ዝሓደግ ፈተና ይትእትወን ዘለኣለምና ወዝት የማርያም ብናይ ቅዱስ ገብርኤል መልኣክ ሰላምታ ድና ከድንግል ይኽእል እግዚአብሔር ፀዋት ጎይታ ስራ ካብ ኣንስ ብርክቲ ይኽእል እግዚአብሔር ምሳኺ ኦብስት ኣትና ክሰርየልና ነፍቱ ታወይ ሽረግጂና ኣምላክ ምንዳን أني كنا سريعة يردم ما أبيه كنا تو أبيه دكنا تران سيرك أنا بس فتانون ثاني رسيان رسكول ران سمعت يوم هارن نكسس من العصر قلنا أبيه كسيس بس لتككد تعال في محاركم متغير لهم بأفنون في رسكول كم أثر حتى فتاهم أنت بس ما رأي محارنا كتير أثر كان نعمل يكون እግዚአብሔር ቀበል ለብ ሰማይ ይዕረግ አሜን